ክልተ ተምሃሮ ሃይስኩል ምስ ኩሎም መማህርቶም ክዛወሩ ናብ ሓደ ደሴት ይኸዱ። ሃንደበት ግን ኣብቲ ሰብ ዘይነብሮ ደሴት ክልቲኦም ንበይኖም ጠፊኦም ካብ መማህርቶም ይፍለዩ። ኣማራጺ ስለ ዘይነበሮም ድማ ክልቲኦም ናብ ቦትኦም ንምምላስ ኢድን ጓንትን ኮይኖም ክሰርሑ ይጅምሩ። ዘይተጸበይዎ ግን ናይ ክልቲኦም ኣብዚ ደሴት ምጥፋእ ናብ ካልእ ፍቕራዊ ስምዒት እትዎም። ሰላምታ ይረሳሕኩም ክቡራት ተኸታተልቲ ዊናይ ትግርኛ። ምሳኹም ዘለኹ ሓውኹም ዊናይ እየ። ንሎማዓንቲ ድማ ብሉ ሎገን ዘርእስታ ፍቕራዊት ናይ ሃይስኩል ፊልም እየ ሒዘልኩም መጽየ ዘለኹ። ነዛ ፊልም ከም ትፈትውዋ ኣይጠራጠርን እንዳበልኩ ቀጺለ ድማ ጌም ኦፍ ትሮንስ ዝብል ሓዳሽ ተኸታታሊት ፊልም ጀሚርና ከም ዘለና ክሕብረኩም እፈቱ። ነዛ ፊልም ክትርእይዋ ምስ ትደልዩ ኣብ ቦታ ኮመንት ሊንካ ከቐምጠልኩም እየ። ኣቲኹም ክትርእይዋ ትኽእሉ ኢኹም። ከምኡ እውን ብናይ ኮፒራይት ጸገማት መንታን ከይነቋርጻ ሓዳሽ ኣፍቀርቲ ፊልም ትብል ናይ ተኸታተልቲ ፊልም ቻነል ከፊተ ኣለኹ። ኣብኣ ኸይድኩም ድማ ሳብስክራይብ ምግባር ኣይትረስዑ እናበልኩ ቅድሚ ናብ ፊልምና ምሕላፍና ግን ኣብ ኣዲስ ኣበባ ዝኾነ ዓይነት ናይ በርዝደይ፣ ናይ ቤቢ ሻወር ከምኡ እውን ናይ ብራይድ ቱ ቢ ናይ ሽምግልና መደባት ምስ ዝህልወኩም ከነኣን ዲኮር ኤንድ ሰርፕራይዝ ፕላነር ምርጫኹም ይኹን። ከነኣን ዲኮር ዝተፈላለየ ዓይነታት ዲኮር ብርትዓዊ ዋጋ ብባህላውን ዘመናውን ቅዲ ጌርና ከነዳልወልኩም ኢና እንዳበሉ ከምኡ እውን ዝኾነ ናይ ሰርፕራይዝ መደብ ምስ ዝህልወኩም ኣብ ገዛ ይኹን ኣብ ደገ ባዕልና መደብኩም ክነድምቐልኩም ኢና ይብልኹም ኣለዉ። ከነኣን ዲኮር ኤንድ ሰርፕራይዝ ፕላነር። ንከነኣን ዲኮር ኤንድ ሰርፕራይዝ ፕላነር ክትረኽብዎም ምስ ትደልዩ ድማ በዚ ቁጽሪ እዚ ክትድውሉሎም ትኽእሉ ኢኹም። ካብዚ ቀጺለ እምበኣር ናብ ፊልምና ከሕልፈኩም። ሰናይ ምክትታል። ፊልምና ምስ ሓንቲ ኤማ ዝተባህለት ኣዝያ ንፍዕቲ ተምሃሪት እንዳላለየና እዩ ዝጅምር። ቀጺልና ድማ ምስ ሓደ ዲን ዝተባህለ ኣዝዩ ህኩይ ተምሃራይ ንላለ። ንኤማ ድማ ኩሉ ግዜ እናተላገጸ ናይ ፕሮም ኪን ኢሉ እዩ ዝጽውዓ ነይሩ። ናይ ክልቲኦም ህይወት ብፍጹም እዩ ዘይራኸብ። ኤማ ብንግሆ ተሲኣ በቲ ብኮምፒውተራ ዘዳለወቶ መደባታ ክትከይድ ኮላ፣ ዲን ግን ብኽንደይ ሓይሊ ካብ ዓራቱ ተሲኡ ኣብ ክንዲ ንትምህርቲ ብቐጥታ ናብ ጌም እዩ ዝኣቱ ነይሩ። ኣቦኡ ከም ዝመሃረሉ እውን ትምህርቲ ክኸይድ ከም ዘለዎ ኩሉ ግዜ ኣቦኡ እዩ ዘዘኻኽሮ። ኤማ ቤት ትምህርታ በጺሓ ምስ ሓንቲ ሊዚ ዝተባህለት መሓዛ ክትዕልል ኮላ ንሪኣ። ኣብ ክላስ ናይ በዓል ኤማ ድማ ክላስ ቲቸሮም ኣብቲ ዝቕጽል ዘሎ ሰሙን መገሻ ክህልወና እዩ። እቲ መገሻ ድማ ናብ ሓንቲ ትሪላንድ ዝተባህለት ደሴት እያ ብምባል ሓደ ዘሐጉስ ብስራት ይነግሮም። ልክዕ ኤማ ናብቲ ክላስ ክትኣቱ ኮላ ድማ ዲን ብድሕሪኣ ጸኒሑ ይጋጨዋ እሞ ከም ኣመሎም ተጸራሪፎም ይሓልፉ። እዚ ክርስቲን ዝተባህለ ክላስ ቲቸሮም ብዛዕባ እቲ መገሻ ሓደ ሓደ መግለጺ እንዳሃቦም ከሎ፣ ሊዚ ድማ ንመሓዛ ኤማ ኣቦኡ ንዲን ናብዚ መገሻ ንኽኸይድ ስለ ዝኸፈለሉ ዲን እውን ኣብዚ መገሻ ምሳና ኣሎ ብምባል ዲን ከም ዝኸይድ ትነግራ። ብጀካ እዚ ሓደ ስቴፈን ዝተባህለ ተምሃራይ ንኤማ ብጣዕሚ እዩ ዝፈትዋ። ኤማ ግን ክሳብ ሕጂ ፈጺሙ ጠላሕ ክብላ ኣይከኣለን ኣሎ። ዋላ እኮ ሊዚ ኣብዚ መገሻ ምስ ስቲፍ ጽቡቕ ክትቀራረቡ ኢኹም ተበለታ፣ ኤማ ግን ኣነ ምስ ዝኾነ ወዲ ጽቡቕ ግዜ ክሓልፍ ኢለ ኣይኮንኩን ዝኸይድ ዘለኹ። ብኣንጻሩ ነብሰይ ከዘናግዓ ስለ ዘለኒ ክንደይ ናይ ምስ ወዲ ከይቀርብ እንዳበለት ዓይና ግን ናብቲ ብኻራ ገይሩ ሜለ ዝቖርጽ ዝነበረ ዲን ኣትኲራ ንሪኣ። መሓዙታ ድማ ብፍላይ ሓንቲ ሄለን ዝተባህለት መሓዛ ኣጠማምታኣ ስለ ዝተረድአን ዲን ከምቲ ንስኺ ትሓስብዮ ክፉእ ሰብ ኣይኮነን። ሓደ እዋን ወዲ ክላሰይ ነይሩ። ክሳዕ ዝቐርቦ ከምዚ ናትካ ዓይነት ኣረኣእያ እዩ ነይሩኒ። ምስ ቀረብክዎ ግን ኣዝዩ ምስኪን ሰብ ምዃኑ ተረዲእኒ ትብላ። ጌና ዘረበአን ከይወድኣ ከለዋ ግን ሓንቲ መምህር ናይቲ ቤት ትምህርቲ መጽያ ክንድዚ ዝኣክል ካራ እንታይ ክትገብር ናብ ቤት ትምህርቲ ሒዝካዮ ትመጽእ ብምባል ንዲን ክትከሶ ናብ ዳይሬክተር ሒዛቶ ትኸይድ። መዓልቲ መገሻ ኣኺሉ ኤማ ንስድራኣ ክትከይድ ስለ ዘፍቀዱላ ክተመስግኖም ኮላ ርኢና። ዲን ድማ ኣብቲ ሓደ ከምቲ ናይ ኩሉ ግዜ ኣቦኡ ንመገሻ ዘድልዮ ኩሉ ነገር ኣዳልዩ ኣብዚ መገሻ ጽቡቕ ግዜ ከሕልፍን ጎኒ ጎኑ ኸኣ ብኽንደይ መከራ ኣብዚ መገሻ ስለ ዘእተዎ ክጥንቀቕ ይሕብሮ። ናብ ባስ እናተሰቐሉ ከለዉ ድማ እቲ ስቴፈን ዝተባህለ ወዲ መጺኡ ንኤማ ከዕልላ ይፍትን እሞ እንተኾነ ግን ሕጂ እውን ኤማ ብዙሕ ገጽ ኣይረኣየቶን። ድሕሪ ቁሩብ ሰዓታት ናብታ ትሪላንድ ዝተባህለት ደሴት ይበጽሑ እሞ መምህሮም ድማ ቅድሚ ናብቲ ሆቴል ምእታዎም ከም ድላይኩም ካብዚ ሆቴል ወጺኹም ክትዘናግዑ ትኽእሉ ኢኹም፣ እንተኾነ ግን መሬት ቅድሚ ምምሳዩ ግድን ክትምለሱ ኣለኩም ይብሎም። ብድሕሪ እዚ ኩሎም ተምሃሮ ተኣኪቦም ኣብ ሓደ መሐንበሲ ፑል ክዘናግዑ ከለዉ ንሪኦም። እዚ ግን ብጀካ ዲን ማለት እዩ። እቲ በይኑ ዓለሙ ዝኾነ ዲን ግን ካብ ርሑቕ ንኤማ ኣተኪሩ ክጥምታ ይጸንሕ እሞ ኤማ እውን ናብኣ ይርኢ ከም ዘሎ ምስ ኣስተውዓለት ክልቲኦም ዓይኒ ንዓይኒ ክጠማመቱ ይጅምሩ። ኣብ መንጎ ግን ስቴፈን መጺኡ ንኤማ ይወስዳ እሞ እዚ ነገር እዚ ድማ ንዲን ንእሽተይ ከሕርቆ ከሎ ንርኢ። ንጽባሒቱ ድማ ብሓገዝ ናይ መምህር ክርስትያን ነቶም ኣብ ትሪላንድ ዘለዉ ቆልዑ ንእሽተይ ቤት ትምህርቲ ንስርሓሎም ብምባል ንኹሎም ተምሃሮ ኣብ ጽሙድ ስራሕ ከእትዎም ከሎ ዲን ግን ሕጂ እውን ከም ኣመሉ ጸለለል እንዳበለ እዩ ዝሰርሕ ዘሎ። ስቴፈን ድማ ንኤማ መጺኡ ብቐደሙ እዚ ዲን ዝተባህለ ሰብ ክመጽእ እኮ ዘይነበሮ፣ ሕጂ ኸ ረኣዮ ኣብዘን ተሪፈናና ዘለዋ መዓልቲ ናይ ኩሉ ሰብ ሙድ ከበላሽዎ እዩ ብምባል ዲን ከም ሕማቕ ሰብ ገይሩ ይነግራ። መሬት ምስ መሰየ ድማ ኤማ ምስ ስድራ ብቪድዮ ኮል እንዳዕለለት ኮላ ስቴፈን ኣብ ሓንቲ ጃልባ ፓርቲ ዳልዩ ከም ዘሎ ትነግራ እሞ ወላ እኮ ኤማ ክትከይድ ደልያ እንተ ዘይነበረት ቀጺላ እውን ሊዝ መሓዛኣ መጺኣ ግድን ስለ ዝበለታ ንዕኣ ንምሕጓስ ኢላ ጥራይ ትኸይድ። ብቐደሙ ብዘይ ድሌታ ዝመጸት ኤማ ብተወሳኺ እውን ስቲፈን ንሓንቲ ጓል ክስዕም ምስ ረኣየቶ ብኡ ንብኡ እቲ ፓርቲ ኣሰልኪዋ ንገዛኣ ክትከይድ ትደሊ። ኩነታት ኤማ ዘስተውዓለ ዲን ድማ ብጥቕኡ እንዳሓለፈት ኮላ ንስቲፈን ተፍቅርየ ክሓቀይ ብምባል ድቦላ ሕቶ ይሓታ እሞ ኤማ ግን ፍቕሪ ዝበሃል ነገር ኣብኣ ከም ዘይሰርሕ ትነግሮ። ከምዚ ኢሎም እንዳዕለሉ ከለዉ እዮም ድማ ኣብ መንጎ ፖላይስ ናብታ ጃልባ ይመጹ እሞ ንኹሎም ተምሃሮ ድማ ብቕልጡፍ ክወርዱ ይእዝዝዎም። ኩሉ ተምሃራይ ተረቢሹ ክደፋፋ ምስ ጀመረ ኤማ ከይተረድኣ ንድሕሪት ሸተት ኢላ ትወድቕ እሞ ብጌካ ዲን ግን ወላ ሓደ ካብቶም መማህርታ ዝረኣያ ሰብ ኣይነበረን። ዲን ድማ ብኡ ንብኡ ንኤማ ሒዝዋ ናብ ሓንቲ ናይ ላይፍ ሴቨር ጃልባ ይድይቡ እሞ እቶም ፖላይስ መንታን ከይሒዝዎም ብምባል ነቲ መስታይ ጃልባ ኣሲርዎም ዝነበረ ገመድ ይፈትሖ። እንተኾነ ግን ዲን ዘይፈለጦ ነገር እንድሕር ኣሎ እዛ ናይ ላይፍ ሴቨር ጃልባ ሞተር ዝበሃል ከም ዘይብላ እዩ። ብኡ ንብኡ ኸ እንታይ ክገብሩ ከም ዘለዎም እንዳተማኸሩ ከለዉ ሃንደበት ብርቱዕ ማይ ይሃረም እሞ ነታ ጃልባ ናብዝን ናብትን ከብላ ይጅምር። ከምዛ ዋዛ ዋዛ እምበኣር ዲንን ኤማን ኣብዚ ባሕሪ ንበይኖም ጠፍኡ። ንጽባሒቱ ድማ ክርስትያን ንተምሃሮኡ ብሰንኪ ናይቲ ትማሊ ዝገበርኩሞ ፓርቲ እዚ መገሻ ተቋሪጹ ኣሎ ይብሎም እሞ ቅድሚ ናብ ዓዶም ምምላሶም ግን ሊዚ ትማሊ ምሸት መሓዛኣ ከም ዘይመጸት ንመምህራ ከይዳ ትሕብራ። ኣብቲ ሓደ ድማ በዓል ኤማን ዲን ነቲ ትማሊ ምሸት ዝነበረ ብርቱዕ ማዕበል ሓሊፎም ብህይወት ከም ዘለዉ ንርኢ። ናይ ላይፍ ሴቨር ምዃና ከይተርፋ ኣብታ ጃልባ ዲን መጥለሊ ጎረሮ ዝኸውን ንእሽተይ ማይ ይረክብ እሞ ቁሩብ ተረጋጊኡ ኸ ቴሌፎን ኣውፂኡ ክድውል ይፍትን። እንተኾነ ግን ሞባይሉ ማይ መሊኣ ተባላሽያ ትጸንሖ። ሽዑ ንኤማ እስከ ንስኺ ኸ ሞባይል ክፈትን እየ ኢሉ ሞባይላ እንተዘይተባላሽያ ይሓታ እሞ ናይ ኤማ ሞባይል ዋላ እኮ ይትባላሾ ግን ኣብቲ ዘለዎ ቦታ ግን ዋላ ሓንቲ ኔትወርክ ከም ዘየለ ትነግሮ። ኣብቲ ሓደ ድማ ክርስትያን ኣቴንዳንስ ናይ ተምሃሮ እንዳገበረ ከሎ ዲን እውን ከም ዝጠፍአ የስተውዕል። ኤማ ድማ ንዲን ትማሊ እኮ ንመስታይ ጃልባ ዘራኽበና ዝነበረ ገመድ ክትፈትሖ ኣይነበረካን ብምባል ዲን ከም ዝተጋገየ ትነግሮ እሞ ዲን ግን ሕጂ እውን ነዚ ከቢድ መከራ ኣቃልል ኣቢሉ ብምርኣይ ደሓን ደይ ንጽቡቕና እዩ ዝኸውን እንዳበለ ክስሕቓ ከሎ ንርእዮ። ሽዑ ኤማ ካብ ርሑቕ ሓንቲ ደሴት ትርኢ እሞ ክልቲኦም ድማ ጃልባኦም ናብታ ደሴት ኣቕኒዖም ክጅልቡ ከለዉ ንርእዮም። ክርስትያንን ሊስን ክልተ ተምሃሮኦም ከም ዝጠፍኡ ንፖላይስ ወላ እኮ እንተሓበሩ ፖላይስ ግን እዞም ተምሃሮ ኣብ ባሕሪ እንድሕር ጠፊኦም ምስቲ ትማሊ ዝነበረ ማዕበል ክንደየናይ ብህይወት ከይንረኽቦም ብምባል ሓደ ተስፋ ዘቑርጽ ዜና ይነግርዎም። ኤማን ዲንን ግን ድሮ ናብታ ደሴት በጺሖም ኤማ ብኡ ንብኡ ቴሌፎን ኣውፂኣ ኔትወርክ እንተሎ ክትፍትን ኮላ ንሪኣ። እንተኾነ ግን ኣብዛ ደሴት እውን ወላ ሓንቲ መስመር ክትረክብ ኣይከኣለትን። ዲን ድማ ኣብታ ዝመጹላ ናይ ላይፍ ሴቨር ጃልባ ናይ ሓባሪ ምልክት ሽጉጥ ይረክብ እሞ ክጥቕመና ይኽእል እዩ ብምባል ሒዝዎ ክኸይድ ከሎ ንሪኦ። ኣቦኡ ንዲን ድማ ኣብቲ ሓደ ወዱ ከም ዝጠፍአ ተነጊርዎ ብኡ ንብኡ ድሃይ ንምግባር ናብቲ ቤት ትምህርቲ ይመጽእ እሞ ቅድሚ ናብቲ ናይ ዳይሬክተር ኦፊስ ምእታዉ ድማ ኣብ መንገዱ ምስ ባርብራ ኣደ ኤማ ይራኸቡ። ሽዑ ክልቲኦም ብሻቑሎት ነቲ ዳይሬክተር ድሃይ ናይ ደቆም እንተለዎ ይሓትዎ እሞ እቲ ዳይሬክተር ግን ኣብዚ ሕጂ ሰዓት ወላ ሓንቲ ድሃይ የብለይን፣ ኣብ ቀረባ ግዜ ከም ዝርከቡ ግን ርግጸኛ የብሎም። ናብቲ ደሴት ምስ ተመለስና ኤማን ዲንን ነቲ ቦታ እንዳፈተሽዎ ከለዉ ኣብ መንገዶም ኣዝዩ ግሩም ዝኾነ መንጫዕጫዕታ ማይ ይርኢ እሞ ዲን ኣብቲ መንጫዕጫዕታ ስእሊ ክወስድ ስለ ዝደለየ ኤማ ንኽትስእሎ ይሓታ እሞ ኤማ ግን ክንዛወር ኢልና ዝመጻና እዩ ዝመስለካ ዘሎ እምቢ ተተረዲእካ እኮ ኣብ ሽግር ኢና ዘለና ትብሎ። ቀጺሎም ናብ ሓደ ብርኽ ዝበለ ቦታ ወፂኦም ዝረድኦም ሰብ እንድሕር ኣሎ ክደልዩ ይጅምሩ እሞ እንተኾነ ግን ኣብታ ደሴት ዝነብር ወላ ሓደ ሰብ የለን። ካብቲ ደይቦሞ ዝነበሩ ቦታ እንዳተመልሱ ከለዉ እውን ዲን ሓደ በዓቲ ርእዩ ንኤማ ፍላሽላይት ናይ ሞባይላ ወሊዓ ናብቲ በዓቲ ንኽተብርሃሉ እንዳሓተታ ከሎ ኣብቲ በዓቲ ዝነበራ መንጋዓት መጺአን ብኡ ንብኡ ይጎብጦም። ዲንን ኤማን ድማ ካብተን መንጋዕ ክሃድሙ ክብሉ ናብቲ ጥቓ እቲ መጫጫዕታ ዝነበረ ማይ ይኣትዉ። ብድሕሪ እዚ ድማ ናብቲ ገምገም ናይቲ ደሴት ምስ ከዱ እታ ዝመጹላ ናይ ላይፍ ሴቨር ጃልባ ጠፊኣ ትጸንሖም። ሓንቲ ካብታ ጃልባ ተሪፋ ዝረኸብዋ ናይ ላይፍ ሴቨር ጃኬት ጥራይ ትጸንሕ እሞ ዲን ንዓኣ ሒዝዋ ባዕሎም ካልእ ጃልባ ክሰርሑ ከም ዘለዎም ይሓስብ። ኣጋ ምሸት ድማ ኣብቲ ደሴት ኮይንካ ትርእዮ ኣዝዩ ጽቡቕ ዕራርቦ ጸሓይ ኣሎ። ዲን ድማ በዚ ዕራርቦ ጸሓይ ተመሲጡ ኤማ ትብሎ ነገር ወላ ሓንቲ ከየስተውዓለ ይተርፍ። ቁሩብ ጽንሕ ኢላ እውን ኤማ ቦርሳ ንእሽተይ ምግቢ ትረክብ እሞ ሙሉእ መዓልቲ ብሕማቕ ነገራት ተኸቢቦም ዝወዓሉ ኣብ መወዳእታ በዛ ንእሽተይ ነገር ዓቢ ተስፋ ረኺቦም ተማቒሎም ክበልዑ ከለዉ ንሪኦም። ኣብቲ ሓደ ድማ ስድሮኦም ደሃይ ደቆም ንምርካብ ናብ ትሪላንድ ንኽመጹ ኣብ ኤርፖርት ንሪኦም። ንምሸቱ ድማ ኤማን ዲንን ሓዊ ገይሮም ኮፍ ኢሎም እንዳዕለሉ ከለዉ ኤማ ካብቲ ደሴት ገለ ድምፂ ትሰምዕ እሞ ዲን ግን ናይ ጨራሪ ዝኸውን ብምባል ብዙሕ ንኸይትግደሰሉ ይነግራ። ቀጺላ ኸ ኤማ ኣዝያ ትቆርር እሞ ዲን ጃኬቱ ሂቡ ከም ትማሙቕ ይገብራ። ሽዑ መንጎ ዕላሎም ኤማ ንዲን ንምንታይ ኸ ንዓይ ናይ ፕሮም ንግስቲ ኢልካ ትጽዋዓኒ ትብሎ እሞ ኣመና ጽብቕቲ ስለ ዝኾንክ ብምባል ዲን ብኡ ንብኡ ይምልሰላ። ከምዚ ኢሎም እንዳዕለሉ ከለዉ ድማ ኤማ ካልኣይ ግዜ ካብቲ ደሴት ገለ ድምፂ ትሰምዕ። ንጽባሒቱ ንግሆ ዲን ደቂሱ ከሎ ኤማ ብንግሆ ተሲኣ ንኽረድእዎም ዝሕብር SOS ዝብል ዓቢ ጽሕፈት ኣብቲ ገምገም ናይቲ ደሴት ትጽሕፍ። ዘይግድሾ ዲን ግን ብንግሆ ተሲኡ ኣብቲ ደሴት ክሕምብስ ከሎ ንሪኦ። ኤማ ድማ ብተግባራቱ ተገሪማ ንምዃኑ እዚ ወዲ ጥዑይ ድዩ ክሳዕ ትብል ትኸውን። ስድራ ኤማን ዲንን ድማ ናብ ትሪላንድ መጺኦም ምስ በዓል ክሪስተን መምህሮም ይራኸቡ እሞ ክሪስተን ድማ ንስድሮኦም ክሳዕ ሕጂ ወላ ሓንቲ ደሃዮም የብልናን፣ ግን ንፖላይስ ሓቢርና ኣለና፣ ኣብ ቀረባ ግዜ ከም ዝርከቡ ርግጸኛ እየ እንዳበለ ከረጋግኦም ከሎ ንሪኦ። ጃክ ኣቦኡ ንዲን ድማ እቶም ፖላይስ ቀልጢፎም መንታን ደቁ ክረኽብሉ ነቶም ፖላይስ ናይ ሻሂኦም ይህቦም። ንእሽተይ ሓፍታ ንኤማ ድማ ምሸት ናብ ስድራኣ ደዊላ ብዛዕባ ኤማ ተሓቶም እሞ ስድራኣ ግን ክሳዕ ሕጂ ረኸብናያን ኣለና፣ ኣጆኺ ደሓን ኣይትሻቐሊ እዛ ጓለይ እንዳበለት ብፍላይ ኣዲኣ ንንእሽተይ ሓፍታ ክተጸናንዓ ከላ ንሪኣ። ኤማ ድማ ኣብቲ ሓደ ኣብቲ መንጫዕጫዕታ ማይ ዝነበሮ ቦታ ኸይዳ ማይ ክትቀድሕ ከላ ንሪኣ እሞ ኣብዚ ሰዓት እዚ እውን ልክዕ ከም ናይ ትማሊ ገለ ዘፍርሕ ድምፂ ትሰምዕ። ንድሕሪት ግልጽ እንተበለት ግን ኣብቲ ቦታ ወላ ሓደ የለን። ቀጺሎም እውን ኣብቲ ደሴት ከም ኮኮናት፣ ባናና፣ ካልእ ሓደ ሓደ ፍሩታ ይረኽቡ እሞ ፍሩታታት እንዳበልዑ ብተወሳኺ እውን መጽለሊኦም ትኸውን ሓንቲ ንእሽተይ ኣጉዶ ይሰርሑ። ብድሕሪ እዚ ዲን ኣዝዩ ደኺሙ ስለ ዝነበረ ከቢድ ድቃስ ወሲድዎ የዕርፍ እሞ ኤማ እውን ምስኡ መጺኣ ኣብቲ ጥቕኡ ትድቅስ። ወላ እኳ ኤማ ኣብ ጥቕኡ ከም ዘላ ይረዳእዮ፣ ዲን ገጹ ጠውዩ ብሕቖኣ ይሓቑፋ እሞ ዝኾነ ወዲ ክቐርባ ደስ ዘይብላ ዝነበረት ኤማ ግን ዲን እንዳሓቖፋ ወላ ሓንቲ ግብረ መልሲ ረኣየቶን። ንጽባሒቱ ድማ ኤማ ኣብቲ መንጫዕጫዕታ ነብሳ እንዳተሓጸበት ኮላ ዲን ካብ ርሑቕ ሎሽን ክበይ ከይዱ ኢሉ ይሓታ። ንሳ ኸ ካብ ቦርሳይ ሓሊፉ እሞ ናበይ ክኸይድ ኣብቲ ቦርሳይ ድለዮ ትብሎ እሞ ዲን ኣብቲ ቦርሳ ደልዩ ከም ዝሰኣኖ ምስ ነገራ ኤማ ኣብዚ ደሴት ብጌኮም ካልእ ሰብ ክህሉ ከም ዝኽእል ትጥርጥር። ጃክን ባርብራን ድማ ኣብቲ ሓደ ብሄሊኮፕተር ገይሮም ደቆም ክደልይዎም ከሎ ንርኢ። ኤማ ድማ ኣብቲ ደሴት እንዳተዛወረት ኮላ ናይ ሰብ ዓስከሬን ትረክብ እሞ ብኡ ሰንቢዳ እንዳጎየት ናብ ዲን ትምለስ። ዲን ድማ ንኤማ ኣረጋጊኡ ከንፈራ ይስዕማ እሞ ክልቲኦም ክፋተው ጀሚሮም ዘለዉ። ኤማን ዲንን ድማ ብሓንሳእ ስምዒታውያን ክኾኑ ከለዉ ንሪኦም። ንጽባሒቱ ንግሆ ግን ኤማ ካብ ድቃሳ ምስ ተባራበረት ነቲ ምስኣ ዝሓደረ ዲን ትስእኖ። ሽዑ ደልያ ኣብቲ ውሽጢ ደሴት ምስ ረኸበቶ ድማ ዲን ብሕርቃን ሓደ ጉድጓድ ክፍሕር ይጸንሓ እሞ እንታይ ኢኻ ትገብር ዘለኻ ኢላ ምስ ሓተተቶ ዲን ግን ብዘይ ዝኾነ ምኽንያት ገንጨርጨር ክብል ከሎ ንርእዮ። ኤማ ድማ በቲ ዘርእያ ዘሎ ነገራት ሓሪቓ ገዲፋቶ ካብቲ ቦታ ክትከይድ ትሓስብ እሞ ከይተረድኣ ግን ኣብቲ ጉድጓድ ትወድቕ። ብድሕሪ እዚ ዲን ንኤማ ኣብቲ መንጫዕጫዕታ ወሲዱ ቁስላ ይሕክማ እሞ ክልቲኦም ኣብቲ መንጫዕጫዕታ እንዳሓንበሱ ድማ ጽቡቕ ግዜ ክሓልፉ ይጅምሩ። ድሓር ኮፍ ኢሎም እንዳዕለሉ ከለዉ እውን ዲን ንኤማ ኣዲኡ ካብቲ ሞታት ሒዙ ምስ ሰብ ከም ዘይቀርብን ኩሉ ግዜ በይኑ ምዃን ከም ዝፈቱን ይነግራ እሞ ኤማ ዲን ኣብ ቤት ትምህርቲ ዝገብሮም ኩሉ ጊንጢ ባህርያት ካብ ምንታይ ዝተበገሰ ምዃኑ ይርድኣ። ካብዚ ሰዓት እዚ ጀሚሮም እምበኣር ክልቲኦም ኣብቲ ደሴት ጽቡቕ ናይ ፍቕሪ ግዜ ከሕልፉ ይጅምሩ። ኤማን ዲንን ካብ ዝጠፍኡ ድሮ ሓደ ወርሒ ኮይኑ፣ ጋዜጠኛታት ኤማን ዲንን ካብ ሕጂ ንደሓር ክንደየናይ ብህይወት ከይርከቡ ዝብል ዜና ክዝርግሑ ይጅምሩ እሞ፣ በዚ ነገር እዚ ድማ መሓዙታ ንኤማ ክሓርቃ ከለዋ ንርእየን። ሰባት ኩሉ ብኦም ተሻቒሉ፣ ኤማን ዲንን ግን ኣብቲ ደሴት ኣብ ህይወቶም ካልኣይ ግዜ ዘይድገም ኣዝዩ ምቁር ዝኾነ ግዜ እዮም ዘሕልፉ ዘለዉ። ስድርኦም ድማ ኣብቲ ሓደ ካብ ምሒር ሻቕሎት ኣብ ትሬላንድ ንዘለዉ ህዝቢ ኩሎም ናይ ኤማን ናይ ዲንን ስእሊ እንዳሃቡ ኣዳልዩና ክብልዎም ይጅምሩ። እንተኾነ ግን ብኸምዚ እውን ክርከቡ ስለ ዘይከኣሉ ባርባ ኣዲኣ ንኤማ ተስፋ ቆሪጻ ንዓዳ ትምለስ። ጃክ ኣቦ ዲን ግን ጌና ተስፋ ከም ዘይቆረጸ ንርእዮ። ኤማን ዲንን በቲ ተፈጥሮ ዝዓደለቶም ግሩም ጸጋታት ናይታ ደሴት እንዳተቋደሱን በቲ ሓደ ድማ ፍቕሮም እናተገላለጹን ጽቡቕ ግዜ እዮም ዘሕልፉ ዘለዉ። ኤማ ድማ ንዲን ኣነ እቲ ኣብ ቤት ትምህርቲ ዝፈልጦ ዲንን እዚ ኣብዚ ደሴት ዘሎ ዲንን ክልተ ነንበይኖም እዮም። ካብ ሕጂ ንደሓር ግን በጃኻ ከምዚ ኣብዚ ደሴት ዘሎ ዲን ኩነለይ፣ ምኽንያቱ ነዚ ኣብዚ ደሴት ዘሎ ዲን ካብ ልበይ ከፍቅሮ ጀሚረ ኣለኹ ብምባል ካብ ልባ ከም ተፍቅሮ ትነግሮ። ሓደ መዓልቲ ድማ ክልቲኦም ኣብቲ ደሴት እናተዛወሩ ከለዉ ድምፂ ሄሊኮፕተር ይሰምዑ እሞ ብጉያ ድማ ዲን ናብቲ ጫፍ ወፂኡ ምልክት ክሕብር ይፍትን። ሽዑ መጀመርታ ኣብቲ ደሴት ክኣትዉ ከለዉ ዝረኸባ ናይ ሓባሪ ምልክት ሽጉጥ ይደልያ እሞ እንተኾነ ግን ደሊ ደሊ ይስእና። በዚ ድማ እታ ሄሊኮፕተር ዝኾነ ምልክት ከይሓበሩ ካብቲ ቦታ ትኸይድ። ኤማ ድማ ነታ ሽጉጥ ደልያ ምስ ሰኣነታ ኣብዚ ደሴት ገለ ሰብ ኣሎ ማለት እዩ እምበር እንተኾይኑ ጸጸኒሑ ንብረት ይጠፍኣና ኣሎ ትብል። ቁሩብ ጸኒሖም ድማ ኣብ ውሽጢ እቲ ጫካ ድምፂ ናይ ኣራዊት ይሰምዑ እሞ እንታይ እዩ ብምባል ግን ከየስተውዓሉ ናብ ውሽጢ ናይቲ ጫካ ይኣትዉ። ኣብኡ ድማ ሓደ ክንዲ ገለ ዝኸውን ብላክ ፓንተር ይጸንሖም። ዲን ነዚ ብላክ ፓንተር ምስ ረኣየ እንዳጎየ ናብኡ ክኸይድ ይጅምር። ብድሕሪ እዚ ኤማ ናብቲ ቦታ ምስ መጸት ድማ ዲን ድሮ በቲ ሒዝዎ ዝነበረ ካራ ነቲ ብላክ ፓንተር ቀቲልዋ ይጸንሓ። ሽዑ ክልቲኦም ጽቡቕ ግዜ ምስ ኣሕለፉ ድማ ብዛዕባ መጻኢ ህይወቶም ክዕልሉ ይጅምሩ እሞ ክልቲኦም ቀልጢፎም ተመርዕዮም ሓዳር ናይ ምግባር ተመሳሳሊ ድሌት ከም ዘለዎም ንርዳእ። ሓደ መዓልቲ ድማ ኤማን ዲንን ኣብ ትሕቲ ሓደ ገረብ እንዳዕለሉ ከለዉ ኣብቲ ገረብ እቲ ጠፊእዎም ዝነበረ ናይ ሓባሪ ምልክት ሽጉጥን ሎሽንን ክወድቕ ይጅምር እሞ ሽዑ ናብቲ ገረብ ምስ ጠመተት ድማ እቶም ቅድሚ ሕጂ ዝሰርቅዎም ዝነበሩ ሰባት ዘይኮኑ ኣህባይ ኮይነን ይጸንሓ። ሽዑ ኤማ ድማ ነታ ሓባሪት ሽጉጥ ስለ ዝረኸበታ ብኡ ንብኡ ምልክት ንምሕባር ንላዕሊ ትትኩስ። ዲን ግን እዚ ምስ ኤማ ኣብዚ ደሴት ጀሚርዎ ዘሎ ሓድሽ ህይወት እንዳፈተዎ ይመጽእ ስለ ዘሎ ኤማ ሓባሪ ምልክት ምስዳዳ ብዙሕ ደስ ኣይበሎን። ድሕሪ 100 መዓልትታት ናይዚ ደሴት ጻንሔት ድማ ናይ ኤማ ሓባሪ ምልክት ዝረኣየት ሄሊኮፕተር መጺኣ ካብቲ ደሴት ትወስዶም። ካብዚ ቀጺልና እምበር ኤማን ዲንን ኣብ ኤርፖርት ስድርኦምን ፈተውቶምን ክቕበልዎም ከለዉ ንርኢ። ብድሕሪ እዚ ክልቲኦም ናብ ንቡር ህይወቶም ተመሊሶም ኤማ ብመሓዙታ ተኸቢባ ብዛዕባ ኣብቲ ደሴት ዝነበራ ህይወት ክትሕተት ኮላ ዲን ግን ንዓኣ ብማዕዶ ኮይኑ ካብ ምርኣይ ወላ ሓንቲ ዝገብሮ ነገር ኣይነበሮን። ናይቲ ቤት ትምህርቲ ናይ ፕሮም መዓልቲ ኣኺሉ ኣቦኡ ንዲን ግድን ናብ ፕሮም ክኸይድ ከም ዘለዎ ይነግሮ እሞ ኤማ ድማ ኣብቲ ፕሮም ዲን ኣብ ኣፍ ደገ ዝናብ ኮይኑ ይጽበያ ከም ዘሎ ትርኢ። መሓዛ ኣሊስ ድማ ብዛዕባ ናይ ኤማን ናይ ዲንን ጉዳይ ኩሉ ስለ ትፈልጥ ናብኡ ንኽትከይድ ተተባብዓ እሞ ኣብ መወዳእታ ናይ ፊልምና እምበኣር ኤማን ዲንን ከምቲ ኣብ ደሴት ዝጀመርዎ ፍቕሮም ኣብዚ ከተማ እውን ቀጺሎም ርኢና። ፊልምና ብሉ ሎገን ኣብዚ ትውድእ። እምበኣር ከስ ተኸታተልቲ ዊናይ ትግርኛ ፊልም ብሉ ሎገን ከመይ ረኺብኩማ? ከምዚ ናይ ሎማዓንቲ ናይ ሃይ ስኩል ፍቕራዊ ፊልም ከምጻልኩም ትደልዩ እንተኾይንኩም ኣብ ቦታ ኮመንት ሓብሩን እናበልኩ ብተወሳኺ እውን ጌም ኦፍ ትሮንስ ክትርእይዋ ምስ ትደልዩ ኣብዚ ስክሪን ገዲፈልኩም ኣለኹ እናበልኩ ከምኡ እውን ናይታ ሓዳሽ ቻነልና ሊንክ ኣብ ቦታ ኮመንት ተቐሚጠልኩም ኣለኹ። ኣብ ቀጻሊ ብኻልእ መሃርን መሳጥን ፊልም ክሳዕ ንራኸብ ሰሰና እዩ።